حاوهم إفرام يوسفي كاب بيت يسوس لو معلتي حيزركم قريبا زلهو كميجرنا فيديو كاب يوتيوب نورد ወይ ከመጀርና ቪዲዮ ካብ ዩቲዩብ ዳውንሎድ ጌርና ኣብ ቴሌፎንና ከንዓምጥ ንኽእል ከምኡውን ኣብ ኮምፒውተርና ሴቭ ንገብሮ እንታይ ይጠቕመና እዚ እግዚአብሔር ይመስገን ከምዚ ሕጂ ብብዝሒ ድወፅ ዘሎ ቪዲዮታት ብዙሕ ቃል ኣምላኽ ብዙሕ ሃናፂ ትምህርትታትን ዝኣመሳሰለን ኣሎ ተመሊስና ክንሪኦ ክንደሊ ከለና ኣይንረኽቦን ወይ ከዓ ብቐሊሉ ኣይን ክንረኽቦን ኣብ ቴሌፎንና እንድሕር ፀኒሕልና ግን ደጋጊምና ክንህነፀሉን ክንመሃረሉን ካልኦት ከዓኒ ሼር ክንገብሮ ይጠቕመና ማለት እዩ ሕጂ እምበር ብቐጥታ ከመይ ጌርና ዳውንሎድ ከም ንገብር ከይድና ኣብ ፕሌይ ስቶር እንድሕር ከይድና ኣብቲ ላዕሊ ቪዲዮ ዳውንሎደር HD ዩቲዩብ ኣነ ንጥቀም ማለት እዩ ንዓ ታይፕ እንድሕር ጌርና ከምዚ ንሪኦ ኩሉ እዚ ዳውንሎድ መግበሪ ኣፕስ ከም ፃልናይ ብዝርዝር ማለት እዩ ኩሉ እኳ ኣይፈተንኩ ካበናይ ከም ዝሓይሽ ኣፈይ መሊኣ ክዛረብ ኣይክእልን እየ ግን ኣነ ክሳብ ሕጂ ተጠቀምኩሉን ዝሰርሓለይ ዘሎ ዳውንሎድ ዝገበርክዎ ዩቲዩብ ቪዲዮ ዳውንሎደር HD ዝብል ወይ ድጥቀም ማለት እዩ ሓንሳብ ዳውንሎድ ምስ ኮነ እቲ ኣፕስ ከም ትሪእዎ ዘለኹም ኣብ ቴሌፎንና ይኸውን ማለት እዩ ሽዑ ከምቲ ኩሉ ግዜ ንገብሮ ኣብ ዩቲዩብ ከይድና እቲ ንደልዮ ንመርፅ ማለት እዩ ንኣብነት ኣብዚ ቤት የሱስ መፅአ ኣለኹ ኣብ ዩቲዩብ መፅአ መዝሙር ዳዊት ምዕራፍ 51 ክሳብ 60 ወአምላኽ ከም ሳህልኻ መሓረኒ ነዚያ ደለየ ኣለኹ ንበል ኣብዚ ላዕሊ ኣረው ኣላ ብፃዕዳ ንዓት ፀቕጣ እንታይ ማለት እያ ናይ ሼር ምልክት እያ ኣብ ታሕቲ እንድሕሪና ኮፒ ሊንክ ዝብል ኣሎ ነቲ ሊንክ ኮፒ ይገብሮ ማለት እዩ ሓሳብ ኮፒ ምስ ገበርና ናብታ ዳውንሎድ ገበርና እያ ኣብ ናብኣ ንኸይድ ኣብቲ ናይ ላዕሊ ሰርች ባር ከይድና እታ ኮፒ ዝገበርናያ ኣንፀጣ ኣቢልና ፔስት ንገብራ ፔስት ምስ ገበርና እንደገና ሰርች እንድሕር ኢልና ቀጥታ ናብታ ቪድዮ ዝደለናያ ተምፃኣናያ እታ ቪድዮ ፅውቓ ማለት እዩ ሓቂ ክነረጋግፅ ድሓርዛ ብቐይሕ ከቢብ ደላ ነቀስቲ ንታሕቲ ምልክት ናይ ዳውንሎድ ምልክት እያ ንዓነ ፀቕጣ ናብዚ ንመፅእ እዚ እንታይ እዩ MP3 ድብል ደሎ ኣውዲዮ ማለት እዩ ድምፂ ጥራይ እቲ ቪድዮ እንድሕር ደለዮ ድምፂ ጥራይ እንድሕር ከወርዶ ደለየ MP3 ይመርፅ ኣብ ትሕቲ ደሎ MP4 1080p ድብል ኣሎ እቲ ፅሬት ናይቲ ቪድዮ እዩ ዘመልክት ብዙሕ ቁፅሪ እቲ ዝፀረየ ማለት እዩ MP4 720 ክንመርፅ 720 ክንመርፅ ንኽእል ኢና ሕሽ እንዳበለ ማለት እዩ ክሳብ ኣብ ታሕቲ እንድሕሪና ኮይና 3GB 44p ዝብል ኣሎ እዚ እቲ ኳሊቲ ናይቲ ቪድዮ እዩ ፅቡቕ ክቅዳሓልና ክእል እዩ ግን ጀስት እቲ ድምፂ እንድሕር ደሊና ኮይና ዝኾነ ክንመርፅ ንኽእል ኢና ግን ዩዥዋሊ መብዛሕትኡ ግዜ MP4 1080p ና ክንመርፅ ከምቲ ዘለዎ ከነውርዶ ማለት እዩ ሓንሳብ ምስ መረፅና እቲ ዳውንሎድ ድብል ደሎ ብቐይሕ ምስ ፀቐጥናዮ ሽዑን ዳውንሎድ ክትገብር ትጀምር ማለት እዩ እታ ቪድዮ እነ ናብ ኮምፒውተርና ትወርድ ማለት እዩ እቲ ካልኣይ መገዲ ኣብ ቴሌፎንና ወይ ከዓ ብኮምፒውተር ምናልባት እቲ ኣፕ ምስራሕ እንድሕር ኣብያህና እንታይ ኢና ክንገብር ናብቲ ኩሉ ግዜ ኣብ ኮምፒውተርና ንኣትዎ ናብ ጉግል ንኸይድ ኣብ ጉግል ምስ ከድና ሴቭ ፍሮም .net ዝብል ንመርፅ ኣብኡ እታ ኣንቲ ኮፒ ዝገበርናያ ናይ ዩቲዩብ ሊንክ ፔስት ንገብራ ፔስት ምስ ገበርናያ እታ ቪድዮ ከተምፃልናያ ማለት እዩ እታ ቪድዮ ምስ መፀት ኣብ ታሕቲ ብቐጠልያ ዳውንሎድ ድብል ደሎ MP4 720 ንዓ ዳውንሎድ ንገብራ እንድሕር ክንቅይሮ ደሊና እቲ ሬዞሉሽን ወይ እቲ ቁፅሪ ክንቅይሮ ንኽእል ኢና ግን እቲ ዝለዓለ እቲ ዝበለፀ ማለት እዩ 720 ክንመርፅ ኢና ዳውንሎድ ሓንሳብ ምስ ፀቐጥና እታ ቪድዮ ናብ ኮምፒውተርና ዳውንሎድ ክትገብር ትጅምር ከምዚ ጌርና ኣብ ኮምፒውተርና ኣብ ቴሌፎንናን ክነቐምጦ ንኽእል ደጋጊምና ንሪኦ ሼር ንገብሮ ንኻልኦት ኣሕዋትና ከዓ በቲ ተባረኽናሉ መጠን ክባረኹ ከዓኒ ነካፍሎም ማለት እዩ እግዚአብሔር ዳሃበካ ፀጋ ንኣሕዋትካ ምክፋል ሰናይ እዩ ተባረኹ
شير مقبار أي نحمق أتي ريتو دهنس حساب كم زا مساسلة نحر لها كومنت قبارو لنا سبسكرايب مقبار كنزها خركم نفتو تبارخو أبزغت الفيديو حساب نراخب قويتا يعزيزو يبارخ